ኣብ ንኡስ ዞባ ጎልጅ ምስ ዘሎ ህጡር ክራማት ሓረስቶት ዘራእቶም ካብ ባልዓት ክከታተሉ፣ ከምኡ እውን ንዘጋጥም ተርእዮ ብኣጋ ንዝምልከቶ ክሕብሩን ብቕዓት ዓቕሞም ክከላኸሉን ሓላፊ ቁጠባዊ ልምዓት እቲ ንኡስ ዞባ ኣቶ ዳንኤል ተወልዳይ ኣዘኻኺሩ። ሎሚ ዓመት ልዕሊ 68,000 ሄክታር ስምስም፣ ብልቱግን መሸላን ተዘሪኡ ከም ዘሎ ዝጠቐሰ ኣቶ ዳንኤል፣ ሓረስቶት ዘራእቶም ኣብ ቆፎኡ ክሳብ ዝኣቱ ክከናኸንዎን ንዝወርድ ወሓይዝ ብምእላይ ኣብ ረብሕኦም ከውዕልዎን ተላብዮም። ኣቶ ዳንኤል ወሲኹ፣ ሓረስቶት ኣብ ግራውቶም ቀጻሊ ኮለላ ከካይዱ፣ ብፍላይ ኣብ መጀመርታ ወቕቲ ቀውዒ ዝረአ ጸረ ጉንቦ እኽሊ ባልዕ ኣሰካፊ ስለ ዝኾነ ብዕቱብ ክከታተልዎ ኣተሓሳሲቡ። ኣብ ንኡስ ዞባ ጎልጅ ኣብ ርእሲ እቲ ኣብ ነፍሲ ወከፍ ምምሕዳር ከባቢ ዘሎ መግሃጫታት፣ ኣብ ምዕራባዊ ሸነኽ እቲ ንኡስ ዞባ ራህያታት ዝተሰርሓሉ 12,000 ሄክታር ልሙዕ መግሃጫ ከም ዘሎ፣ እዚ ድማ ኣብ ውሕስነት ምግቢ ጥሪት ዓብዪ ኣስተዋጽኦ ይገብር ምህላዉ ይፍለጥ። ኣብ ዞባ ማእከል ናይ 2016/17 ዓመተ ትምህርቲ ኣገልግሎት ንምጅማር ተምሃሮን መምሃራንን ኣብቲ ተወሲኑ ዘሎ ግዜ ኣብ ኣብያተ ትምህርቶም ክርከቡ መዘኻኸሪ ቀሪቡ። ብርሃነ ዓንደመስቀል ዘዳለዎ ጸብጻብ ሳራ ኣለም። ናይ ሎሚ ዓመት መስርሕ ምምሃርን ምስትምሃርን ብግቡእ ንምጅማር፣ ተምሃሮን መምህራንን ኣብ ተወሲኑ ዘሎ ግዜ ኣብ ኣብያተ ትምህርቶም ክርከቡ ጨንፈር ሚኒስትሪ ትምህርቲ ዞባ ማእከል ጸዊዑ። ሓላፊ ጨንፈር ሚኒስትሪ ትምህርቲ እቲ ዞባ መምህር በላይ ሃብተጋብር ንኤሪና ኣብ ዝሃቦ ሓበሬታ፣ መስርሕ ምዝገባ ካብ 19 መስከረም ክጻፈፍ፣ 26 መስከረም ድማ ስሩዕ ትምህርቲ ክጅምር ምዃኑ ብምጥቃስ፣ ወለድን መምህራንን ብዕቱብ ክከታተልዎ ከም ዝግባእ ኣገንዚቡ። ዕለት 19 ስጋዕ 23 ከኣ ዝተፈላለየ መደባት በተን ኣብያተ ትምህርቲ ክወሃብ እዩ። ጥራዛውቲ ምዕዳል፣ መጽሓፍቲ ምዕዳል፣ ናይ ዲቪዛ፣ ናይ ኩሉ ይጻፈፍ። ብልክዕ ትምህርቲ ዕለት 26 ወርሒ 9 ስሩዕ ትምህርቲ ክጅመር እዩ። እዚ ስሩዕ ትምህርቲ ዝጅመረሉ ሕጂ ነፍሲ ወከፍ ተምሃራይ፣ መምህር ኣብ ቦትኡ ክርከብ ኣለዎ። መኣስ እዩ ክርከብ ዘለዎ? ሕጂ ዕለት 19 እዩ። ኣብዚ ኣካዳሚያዊ ዓመተ ትምህርቲ ኣብቲ ዞባ ልዕሊ 160,000 ተምሃሮ ክህልዉ ትጽቢት ከም ዝግበር ዝጠቐሰ መምህር በላይ፣ ኣስታት 4,000 መምህራን ተዳልዮም ከም ዘለዉ ኣፍሊጡ። መምህር ንተምሃራይ ሬሾ ክትሪኦ ከለኻ፣ ሓደ ን30፣ ሓደ ን25 እዩ። ጸገም ናይ መምህራን የብልና። ኣብ መባእታ እንተመጺና፣ ናይ TTI ኮሌጅ ሰርቲፊኬት ሰርቲፋይድ ዘይኮነ ዳርጋ የብልናን። ኣብ ዝሓለፉ ዓመታት፣ 10 ዓመት ገለ ገብር ዳይሬክት ቲቺንግ ዝነበሩ 12 ክፍሊ፣ 11 ክፍሊ እዩ ነይሩ። ሕጂ ግን ኣባናስ ምስቲ ኩሉ ግዜ ዝወሃብ ዘሎ ስልጠና እናተጓደለ መጺኡ፣ ኣብ ዝተሓተ ደረጃ እዩ መጺኡ፣ ዳርጋ የብልናን ክንብል ንኽእል። ኣብ ማእከላይ ደረጃ ዝምህሩ ዝነበሩ መማህራን እንተርኢናዮም፣ ዳርጋ ናይ TTI ይምህሩ ነይሮም። ሕጂ ግን ዲፕሎማ እዩ። ብዲስታንስ ኤዱኬሽን ኣብ ዝሓለፈ ዓመታት መንግስቲ ዘምሃሮም ብናይ ደገ ድዩ ብናይ ውሽጢ ድዩ ዲፕሎማ ዘይሓዘ ዳርጋ የለን። ብዓቕሚ ክትሪኦም ከለኻ ዌል ኳሊፋይድ ዝኾኑ ስለ ዝኾኑ ኣብ መማህራንና ስክፍታ የብልናን። እንታይ ደኣ ክግበር ኣለዎ? ንሕና ሚኒስትሪ ትምህርቲ ምስዚ ዝገብሮ ዘሎ ቀጻሊ ስልጠናታት ክንቦም ክንክእል ኣለና። ከነተባብዖም ክንገብር ኣለና። ምትብባዕ ክንገብረሎም ኣለና። ህዝቢ እውን ክድግፎም ኣለዎም፣ ኣጆኹም ክብሎም ኣለዎም። ስጋዕ ኣብቲ ናቶም ሞያ ከኣ ዝኸዱ ሰርቪስ ሂቦም ኣብቲ ካልእ ከኣ ይኸዱ። ከምኡ እናገበረ እዩ ዝኸይድ ዘሎ። መስርሕ ምምሃርን ምስትምሃርን ብኣድማዕነት ንምትግባር፣ ሚኒስትሪ ትምህርቲ ናውቲ ትምህርቲ ብርትዓዊ ዋጋ ኣብ ኩለን ኣብያተ ትምህርቲ ከም ዘቕረበ ዝሓበረ መምህር በላይ፣ ኣቐዲሙ ኣብ መዓልቲ ቀዳም ንተምሃሮ ሻምናይን 11ን ክፍሊ ዝወሃብ ዝነበረ ናይ ቋንቋ እንግሊዝን ቁጽርን ተወሳኺ ትምህርቲ ካብ ሳልሳይ ክፍሊ ንላዕሊ ክወሃብ መደብ ከም ዘሎ ኣነጺሩ። ነፍሲ ወከፍ ተምሃራይ እተን ከምህርኦ ዝኽእላ ናይ ዓመት ጥራዛውቲ ይወስድ። እተን ዋጋ ናይተን ጥራዛውቲ ሕጂ ብመንጽር ናይ ዕዳጋ ክረአ ከሎ እቲ ወላዲ ዝኽእሎ ኣይኮነን። መንግስቲ ግን ሕጂ ይሸጦ ዘሎ ዳርጋ ሓደ ርብዒ ናይቲ ዋጋ ኣብ ዕዳጋ ዘሎ ይሸጦ ኣሎ። ንኣብነት ሓንቲ ጥራዝ ብ4 ናቕፋ ክትሸየጥ ከላ ኣብ ዕዳጋ 20 ናቕፋ እያ ትሽየጥ። ከምኡ እንዳበለ በቲ ብዝሒ ጥረ ፊሊኡን ገሊኡን እዩ ዝኸይድ። ስለዚ ወለዲ ኣብዚ ዓቢ ሮፍታን ቅሳነትን ረኺቦም ኣለዉ። ኣብ ዞባ ጋሽ ባርካ ጎዳእቲ ልምድታትን ድሑር ኣተሓሳስባን ንምግታእ ውዳቤታት ደቂ ኣንስትዮ ክሕይል ከም ዝግባእ ሃማደኤ ኣብ ዝተፈላለየ ቦታታት ኣብ ዘካየዶ ርክባት ኣዘኻኺሩ። ሓላፊት ሃማደኤ ኣብ ንኡስ ዞባ ኣቑርደት ወይዘሮ ዓፌት ሳልሕ ኣብ ዘካየደቶ ኣኼባ፣ ንጽጉማት ስድራ ቤታት ገንዘባዊ ልቓሕ ንምሃብ መደብ ከም ዘሎ ጠቒሳ፣ ሕብረተሰብ ካብ ምኽንሻብ ደቂ ኣንስትዮ መርዓ ትሕቲ ዕድመን ክጥንቀቕ ብምዝኽኻር፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ክብርኽ ተራ ኩሎም መሻርኽትን ምምሕዳራትን ክዓዝዝ ተማሕጺና። እዚ ከምዚ ኢሉ እንከሎ፣ ሃማደኤ ጨንፈር ንኡስ ዞባ ከረን ኣብ ዘካየዶ ራብዓይ ጉባኤ ሓዳስ ኣካል መሪጹ። ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሑሴን ኣብ ዝሃበቶ ቃል፣ ንቕሓትን ውዳበን ደቂ ኣንስትዮ ክብ ንምባል ዝተኻየደ ስራሕ ዘተባብዕ ውጽኢት ከም ዝተረኽቦ ብምጥቃስ፣ ንምዕባለ ደቂ ኣንስትዮ ዝሃሲ ልምድታት ይምከት ከም ዘሎ ኣብሪሃ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ድማ ቅያ ኤርትራዊት ጓል ኣንስተይቲ ኣብ ሓርነታዊ ቃልሲ ናብ መጻኢ ወለዶታት ብዝግባእ ንምስግጋሩ ዝዓበየ ስራሕ ይጽበየን ከም ዘሎ ጠቒሱ፣ ዕማም ደቂ ኣንስትዮ ንኽዕወት ኣበርክቶ ደቂ ተባዕትዮ ከይንፈገን ተላብዩ። ኣብ ንኡስ ዞባ ሃይኮታ ኣብ ዝተኻየደ ተመሳሳሊ ርክብ ድማ ሓላፊት ሃማደኤ ኣብቲ ዞባ ወይዘሮ ይሕደጋ ዮሃንስ ዝዋደዱ ዘለዉ ትካላት ማሕበራዊ ኣገልግሎት ጾር ሕብረተሰብ ብሓፈሻ ናይ ደቂ ኣንስትዮ ድማ ብፍላይ ዘቃልሉ ምዃኖም ብምግላጽ፣ ደቂ ኣንስትዮ ረኺበንኦ ንዘለዋ ዕድላት ብግቡእ ክጥቀማሉን ተሳታፍነተን ኣብ መኣዲ ትምህርቲ ከውሕሳን ተላብያ። ተሳተፍቲ ብወገነን ውዳበ ሃማደኤ ክሳብ ምምሕዳራት ከባብን ዓድታትን ብምውራዱ ንቕሓተን ዘበርኻሉን ኣገዳስነት ጥርናፈ ዝግንዘባሉን ባይታ ስለ ዝረኸባ ዕላማ ማሕበር ንምዕዋት ኣበርቲዐን ከም ዝሰርሓ ኣረጋጊጸን። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ 16 መስከረም ዝተዳለወ ዕለታዊ ዜና ስፖርት እንሆ። ኣብ ከተማ ከረን ዝካየድ ዘሎ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ኣብ ዝሓለፈ መዓልታት እውን ቀጺሉ ነይሩ። ኣብቲ ዝተኻየደ ውድድራት ኣብ ግጥማት ኩዕሶ እግሪ ደቂ ኣንስትዮ ንስሪ ንሽዑላ 1-0፣ ሰንጠቕ ንቤኒፈር 3-0፣ ኣብ ግጥማት ኩዕሶ መርበብ ደቂ ኣንስትዮ ሽዑላ ንቤኒፈር 2-0፣ ኣብ ግጥማት ኩዕሶ መርበብ ደቂ ተባዕትዮ ንስሪ ንመኸተ 3-2፣ ሳዋ ንሓሬና 3-1፣ ብሶኒ ኣብ ዝተኻየደ ግጥማት ኩዕሶ እግሪ ድማ ዓምበርበብ ኣብ ልዕሊ ሰንጠቕ 8-0 ክትዕወት እንከላ፣ መድሃኔ ስዩምን ቢንያም ሃብቶምን ሰሰለስተ ሸቶታት ብምምዝጋቦም ኳዕሳሱ ተሸሊሞም። ኣብ ግጥማት ኩዕሶ ሰኪዔት ደቂ ኣንስትዮ ዓምበርበብ ኣብ ልዕሊ ብድሆ 48 ብ33 ክትዕወት እንከላ፣ ኣብ ናይ ደቂ ተባዕትዮ ድማ ሕጂ እውን ዓምበርበብ ኣብ ልዕሊ ንስሪ 69 ብ62 ተዓዊታ። እዚ ከምዚ ኢሉ እንከሎ፣ ኣብ ግጥማት ኩዕሶ እግሪ ደቂ ተባዕትዮ ንሽዱሽተ ግዜ ሻምፒዮን ዝኾነት ብድሆ ኣንጻር እታ ክልተ ግዜ ሻምፒዮን ዝኾነት ቤኒፈር ተራኺበን። ንናይ ቅድሚ ዕረፍቲ ጸወታ ቤኒፈር ካብ ሮቤል ኪዳነን ሮመዳን ዑመርን ብዝረኸበተን ክልተ ሸቶታት 2-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ግን ብድሆ ተመሓይሻ ስለ ዝቐረበት ካብ ሚልዮን በየነን ሃብቶም ክብረኣብን ክልተ ሸቶታት ኣመዝጊባ። እቲ ግጥም ድማ ብናይ ሓባር ዓወት 2-2 ተዛዚሙ። ኣብ ካልኣይ ጸወታ ሓሬናን ንስርን ተጻዊተን፣ ዓብላሊ ብቕዓት ዘንጸባረቐት ሓሬና ድማ 4-2 ተዓዊታ።